سلام كما يتعلوك برات غطات التليفون وير سي في نلوم حامس إسران حامشن قنبوت فرق معلتم فرقان سدالو زينا من سنادو حيزالكم قريبا لكم نمكتالكم بخبر زعد من سخاتكم تصنعن ميكايل حرقو فلما قنبكا نتوتاتو فيلم وقعوي تنبل مبل سلسان كلتسان عامت ناصنت تمالي بلعول دمكة خايرو أب مقبال صواه يام ناصنت زترايس نسرعات نتهما تنبل ناصنت بلكع زنصبارغ مخانو تغليصو مبل سلسان كلتسان عامت تنبل ناصنت إيرترا بسويزرلاند شيكاغون فنلاندن بعبي دمكة تبايلو أب زيناتات وصاي تشاينا روسيا نكلتاو زمدنن زدلدل حدش سمع كتيمان منجسي تشاينا نفريات أمريكاوي كوبانيا مفرر رقيق إلكترونيكاوي مخزن حبريتا مايكرون أجيرون إيرانن إندونيسيان أبستفرالي صلاة زتوكر حيالو سممعات كتيمان زرزر زينا وقعوت انبل مبل ساسان كلتن عامت ناصنت مال 24 قنبوت تاع ساعات دحر قطراب ستاديوم اسمرا بخبز بل معرق تخايدو غازيطኛ ارسيا مسمروم ملكع صبصاب زدالو تحستو يسعب أبشنت عدنا 209 عمام داق مهنصا كم قعز حارنت بتبعات هنزاز موينا بزبل تيما زفلمنا يو صنبلنا صنتنا انه سلاسان كلتن عامتات درب مخته بصنع سجيرنا نتصابوتات بنقحاتن سطم مسرع سعيرنا ابزبرخ مدرخ كوينا قياس سطم مسرع بزبل تيما بلعلوني نصنبلو لنا وقعوي صنبل مبل سلاسان كلتن عامتنا صنت إيرترا قياسو طم مسرع اب تحت الزبل تيما اب ستاديوم اسمرا اب استخايد مدب بلعل دمقت تخايدوم ابتي بناي كبر سلامتا نكبر بريزيدنت إسياس أفورقن زغره سماعتاتن زفلمه وقعوي سنه سرعات ابومبر هاغراوي او هاد شماغله بعلات امباسادر زمد تخله اوشتن وصان زركب حزبنا بلعل مورالن بهاغراوي كرعاتن وعقنا ناصنت كاستماقر بورحو بمتقاس نكبر عدت هياب ناصنت بملا حفاش حزبنا نزترايه تاريخاوي تساطفو كمون بكلهم اكلات نزترايه متحبار ندغفن مزغانا قريبهم بريزيدنت إسياس أفورقي أبزس معمدرة علتا ناصنت كل تشحن عسران سلستن ناصنتنان لولاونتنان وهجتنان زيادة تخليعو من رشانا نلمعاتن عبيتن قلبيتو أبز خدلو تاريخاو اوانيات بعل زلا دحر مبال أبز حلفن أستاذ 8 عامتات موائل على ماوين حيلتات عبللا بغندو جانداتات واشنطنن سبكيدانو من أنصار حرنتنان ناصنتنان كتقملو زصنحو شطارا إثيوبيان إيرتران أناقيتكا قصالو كينات مسوار منبارون كم زي سرحن بمنصار أبز حلف 5 عامتات حدش معراف تغنصيلو أبز تبهللو واشنطن نتقوتاوي كستت نمقلباس بوكلتي اتبلوم 3 عبيت وتهدراو متقعتات كم زكايدت اتناي موداتا سالساي متقعتي بوهد مكلخال سلازتغتخا مسناي حد سكفتاتات اتمعباله ملبم خوينو نمصا عدل سلام كخفت تسفا حزبتات تنبيرو كم زلو بمغلاص موسان حيلتات مكلخال إيرترا إلوم نوتوم ناصنتنان لولاونتنان وهدتنان كونه لمعتنان رهوانان زي سنقلهم زطفشو تصاباتي زباله مصحفتهم ناغنصلو مهزوتات تنكل حاسس زبلولو اغاطامون سلازخونه كالا عينت بالحته مخته زحتتي حزبتاتن هاجراتن قرنا أفريقان ناصنتهم من لولاونتهم من كينو محلاو زوباون كفل عالماون تمرتات إننا ندعو كقعزو قدنتن بر حريا سلازيكونه منغستي إيرتران زلاغا حباراو قطباو عبيتن رقاتن ممكات شبران صرد حنتاوي شرحتاتن كمون زوباو تمرت كي تحللك سرح مسنحو زحبره بريزيدنت إساياس بزح تسفاتات زهب كستتات إنها اللوه كمزي أبز حلفة ورحي أب سودان زتولع وتهدراو قجت أسكافن زيادة أغلبو زحتت المعبالة كم زخونة أغنزيبهم كمزي بزحلفة ورحي أب سودان زتولع وتهدراو قجت صناعات مبصعانا قوات زيتن كفي أسكافن زيادة أغلبو زحتت المعبالة بزي قرعي زبيتاوت على ليان قلع
قداماو متتواتن بتوقعزو خمازن سلازوصه حدغኛ مقباليታት ተኸቲሉ ዘላው ዕቱብ ዞባው ተበግሶም ዝሓትት አብርሂሎ ተስፉ ዘቤታዊ ኩነታትናን ምዕባለታቱን ምስ ሓደ ዘሰክፍ ዞባዊ ክስተታት ኣብ ውሽጢ ዓለማዊ ነውጽ ዝመስል ኩነታት ዝረአ ዝምድናታቱን ተጸላላውነቱን ድማ ብውድዓውነት ምግንዛብ ዝሓትቱ ዝበለ ፕሬዚደንት ኢሳያስ ጃንዳ ዋሽንግተን ዝመርሖ ዝተፈሸ ኪዳን ሰሜን አትላንቲክ ኮነ ዝተፈራኸሸ ገንዘባዊ ኪዳን ኤውሮጳዊ ሕብረት ንዝቆልዐ ዓማጽ አጀንዳታቶም ጽዑቅ ክንክን ምግባር ዘካይድዎ ከንቱ ህቀናታት ዓለም ረብሽ ዘሎ እዋናዊ ተርእዮ ከም ዝኾነ አብርሂዮም ፕሬዚደንት ኢሳያስ በተወሳኺ ኣብ ቀረባ እዋን ዝተዘርግሐ ንኤርትራ ዝምልከት ጥሙር ሃገራዊ ስትራቴጂ ዝተሰመየ ሰነድ ዋሽንግተን ኣጠቓላሊ ትሕዝቱ ንኤርትራ ንምስይጣንን መልክዓን ንምድዋንን ንሓይልታት ምክልኻል ኤርትራ ብግህሰት ንምጥቃም ከምውን ሃገራዊ አገልግሎት ዘይመልኩዕ ንምሃብ ዝገፋፈጦ ሕሱር ቅጽላትን ዝገበሮ ህቀናን ብዙሕ ምዃኑ ጠቒሱ እቲ ናይ መወዳእታ ዕላማውን ንመንግስቲ ኤርትራ ምንጻልን ብቆጠባዊ እገዳ ምድኻምን ከምውን ዞባዊ ተራ ኤርትራ ንምድራትን መጻኢ ወለዶ ንምስዳዕን ምብልሓትን ከም ዝኾነ ብምንጻር ፍሽለትን ጥፍሽናን ናይቲ ስርዓት ኣጉሊሑ ዘነጽር ስለ ዝኾነ ፈውሱ ብዘቤታዊ ዞባውን ዓለማውን ደረጃታት ናይ ምኸተ ውጥናት ኣወርፂጽካን ጸጋታትን ሓይልን ኣጎሳጉስካን ብቕያም ምምራሽ ከም ዝኾነ ሓቢሮም ካብ ዘቤታዊ ቀዳምነታትና ብዘይፍለ ኣብ ዞባውን ዓለማውን መድረኻት ዝጽበዩና ዕማማቱን ማዕረ ኣብ መወዳእታ ፕሬዚደንት ኢሳያስ ብውህልል ዕውት ተመክሮና ተኸሊዑን ተደሪዑን ዘሎ ናጽነትናን ልኡላውነትናን ስጹም መሳርዕናን ምርሻና ንልምዓትን ዕቤትን ዓጸፋ ኣጎልቢትና ክንነጥፍን ተኸሊሶም ዘለው ናይ ትሕተ ቅርጺ ጸዓት ማይ ሕርሻ ዕደና ባሕሪ መጓዓዝያ ምስናዕ ማሕበራዊ አገልግሎትን ሰፊሕ ህዝባዊ ወፍርን ልዑል አበርክቶን ንምግባር ተበግሶታትና ከነዕዝዝ ለበዋ ዘድልዮ ከም ዘይኮነ ጠቒሱ በአንጻር ተጻብኦታት ናጽነትናን ልኡላውነትናን ውህደትናን ሓሲና ርጉእ ሃዋህው ንምውሓስ ትኽሳይ ክህሉን እዩ ድሕሪ ምባል ንህዝቢ ኤርትራ ኣብ ውሽጥን ወፃእን ምስ ኩሎም ፈተውትን ሓራ ህዝቢ ዓለምን የውሃነኡ ገሊጹ بدحرزي ب24 ميازيا كاب نقفا عمق حمد حيزان زنقلتن ابنو سوكف زوبا عمق حمد انا توسخان ورحي مملاتا بمريت بايرن ببحرن عدت كتقبر زغنيتن تصوى هي بناتسنات بمعروقا قباب نبريزيدنت إسياس أفوركي تركيبام ንክልተ ሰዓትን ፈረቓን ዝቐጸለ ወግዓዊ ጽምብል መበል 32 ዓመት ናጽነት ንህዝባዊ ሰራዊት ሓርነት ኤርትራ ሓይልታት ምድሪ ባሕሪ ኣየርን ፖሊስን ኣባላት ሃገራዊ አገልግሎትን ዝውክል ብብሎካት ዝቆመ ምዕሩግ ወተሃደራዊ ሰልፊ ንዝሓለፉ መረርቲ መድረኻትን ዝተጨበጡ ኣደነቕቲ ዓወታትን ዝገልጽን ዘዘኻኽርን ብትልሂት ዝተሰነየ ባህላዊ መደብ ሙዚቃዊ ምንቅስቓሳዊ ድራማ ከምኡውን ኣስታት 3,000 ተምሃሮ ዝተሳተፍዎ ንምኸተ 3 ወለዶታት ዘንጽባርቕ መሳጢ ስነ ጥበባዊ ትሕዝቶታት ብዘጠቓልል መሰናድኦታት ማዕሪጉ ነይሩ كوكب من بلكي كوكب بسماء كوكب من بلكي كوكب بسماء شلام على يلن شلام على بزا هاجر يلن شلام على بزا هي بسوس تخلا حنت نساتك زي بالله شلام على يلن شلام على ناب كالزينا بسنشجرون ኣብ ምቅባል ናይታ ብ24 መያዝያ ትምህርቲ ጽናዕ ካብ ዝኾነት ናቕፋ ተበጊሳ ብሽዱሽተ ዞባታት ሃገርና ዕሮ ዘካየደ ጽዋዕ ዝተረኣየ ስነ ስርዓት ንቴማ ጽምብል ናጽነት ብልክዕ ዘንጸባርቕ ምዃኑ ተገሊጹ ወኪል ሪና ዮናታን ዕቤዮ ብመልክዕ ጸብጻም ዘዳሎ ትሕዝቶ ገረ መስቀል ገረዝ ጌርካ ቀርቦ እዩ ኣብ ምቅባል ጽዋዕ ህያብ ናጽነት ካብ ዞባ ናብ ዞባን ካብ ንስ ዞባ ናብ ንስ ዞባን ዝተረኣየ ምዕሩግ ስነ ስርዓት
ቅያስጡም መስርዕ ንዝብል ቴማ ጽምብል ናጽነት ብልክዕ ዘንጽባርቕ ምዃኑ ተገሊጹ እታ ብ24 ሚያዝያ ካብታ ትእምርቲ ጽንዓት ዝኾነት ናቕፋ ተበጊሳ ኣብ 6 ዞባታት ሃገርና ዑደት ክትካየድ ዝቐነየት ጽዋዕ ብ24 ጉንበት ናይ ዞባ ማእከል ዑደታ ንምዝዛም ኣስመራ ኣብ ዝኣተወትሉ ብሽሓት ዝቝጸር ህዝቢ ብውዕ ሃገራዊ መንፈስ ተቐቢልዋ ኣብ ኣስመራ ብጎደና ተጋደልቲ ቢላ ኮማንዶ ህዝባዊ ግንባር ሓርነት ኤርትራ ኣብ 1984 ኣብ መደበር ሓይሊ ኣየር መግዛእታዊ ስርዓት ደርግ ዝፈጸምዎ ቅያ 33 ነፈርቲ ኣብ ዘቃጸለሉ ቦታ ምስ በጽሐት ኣብቲ ስርሒት ናይ ዝተሳተፉ ብህይወት ዘለውን ዝተሰውኡን ጀጋኑ ኣሳእል ንምርኢት ክቐርብ እንከሎ ነቲ መደብ ንምምዕራግ 3 ሄሊኮፕተራት ሓይሊ ኣየር ኤርትራ ኣብ ልዕልቲ ቦታ ፍጻመ ዘንቢየን ጠቕላላ ሓለቓ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደ ዮሃንስ ኣዛዚ ሓይሊ ኣየር ሜጀር ጀነራል ተኽላይ ሃብስላሰን ኣብ ማሕዳሪ ዞባ ማእከል ኣቶ ፍሳሃየ ሃይለን ድማ ኣብ መቓብር ስውእ ቅያስ ስርሒት ኮማንዶ ተጋዳላይ መብራህቱ ገብረ ህይወት ዕምባባ ኣንቢሮም ጽዋዕ ህያብ ናጽነት ካብ ማዓስከር ሓይሊ ኣየር ተበጊሳ ብጎደናት ተጋደልቲ ኣቢላ ማዓስከር ደንደን ኣብ ዝኣተወትሉ ድማ ኣብኡ ዝርከቡ ተኣለይቲ ስንኩላን ውዕውዕ ኣቀባብላ ገይሮምላ ኣብ መወዳእታ ብጎደናታት ሰማዕታትን ሓርነትን ሜዳ ባሕቲ መስከረምን እንዳ ማርያምን ሓሊፋ ናብቲ ወግዓዊ ጽምብል መበል 32 ዓመት ናጽነት ዝካየደሉ ዝነበረ ስታድዮም ብምእታው ብድሙቕ ስነ ስርዓት ዝተሰነዩ ተረከብቲ ሕድሪ መንእሰያት ንፕረዚደንት ኢሳያስ አፈወርቂ ኣረኪቦማ ኣብ ዞባ ሰሜናዊ ቀይሕ ባሕሪ በዓል ናጽነት ብደረጃ ዞባ ብኽብ ዝበለ ድምቀት ተባዒሉ ወኪል ሪና ድምጻት ጸጋይ ዝለኣኾ ዜናዊ ጸብጻብ ኣዲብ ዓብዱ ከቕርቦ እዩ ኣብ ዞባ ሰሜናዊ ቀይሕ ባሕሪ መበል 32 ዓመት በዓል ናጽነት ቅያሱ ጥም መስርዕ ብዝብል ቴማ ብደረጃ ዞባ 23 ጉንበት ኣብ ወደባዊት ከተማ ባጽዕ ብኽብ ዝበለ ድምቀት ተጸንቢሉ ኣብቲ ስነ ስርዓት ኣዛዚ እዚ ምብራቕ ብርጌደር ጀነራል ኣብርሃም ዓንዶምን ሓለቓ ስታፍ ሓይል ባሕሪ ኮሎኔል መልአከ ተክለ ማርያምን ዝርከቦም ሰበስልጣንን ኣዘዝ ሰራዊትን ሓለፍቲ ግንባርን ከምኡውን ኣባላት ባይቶን ወከልቲ ህዝብን ተረኺቦም ነይሮም ኣብ ማሕዳሪት ዞባ ወይዘሮ ኣስመረት አብርሃብ ዘስምዐቶ ቃል ናይ ሎም ዓመት ጽምብል ናጽነት ብዝኽሪ 30 ዓመት ረፈረንደምን ኣብ ዝተፈላለየ መዳያት ዝተሓፍሰ ድሙቕ ዓወታትን ተሰኒዩ መደባት ህንጸት ሃገር ንምድንፋዕ ኣብ ንምርሻሉ ዘለና ተስፉ መድረኽ ይበዓል ከም ዘሎ ብሪሃ ወይዘሮ ኣስመረት ኣስዒባ ኣብ ዝካየድ ዘሎ ናይ ህንጸትን ልምዓትን መደባት ብሓፈሻ ኣብቲ ብማእቶታዊ ወፍራታት ሰላሰል ዘሎ ንጥፈታት ምዕቃብ ማይን ሓመድን ድማ ብፍላይ ውህደትን ሓያል ተወፋይነትን ኣገዳሲ ምዃኑ ገሊጻ ኣደ መንበር ኣዋሃዲ ሽማግለ በዓላት ዞባ ወይዘሮ ዘይነብ ዑመር ድማ መበል 32 ዓመት ጽምብል ናጽነት ንዘይተበታተኸን ተወራራስን ጅግንነትን ተወፋይነትን ብዝገልጽ ቴማ ይበዓል ምህላው እቲ መልእኽቲ ረዚን ምዃኑ ብምጥቃስ ጽዋዕ ህያብ ናጽነት ድማ ተወሳኺ ርዝነት ከም ዝወሰኹሉ ሓቢራ እቲ ጽምብል ካብ 15 ጉንበት ጀሚሩ ብስፖርታዊ ባህላውን ስነ ጥበባውን መሰናዶታት ከምኡውን ኮማው ዳሳትን ሰልፊ ህዝብን ሰራዊትን ደሚቑ ምቕናዩ ጠቂሳ ድማ ኣበርክቶን ዝገበሩ ትካላትን ኣሃዱታትን ኣመስጊና እቲ ጽምብል ብስነ ጥበባዊ መሰናዶታት ጉጅለታት ባህሊ ኣውካን ንስሪ ሃማቴ ንዞባ ባጽዕን ካልኦትን ማዕሪጉ ነይሩ ናጽነት ከይወጻና መበል 32 ዓመት ጽምብል ናጽነት ኤርትራ ብስዊዘርላንድ ቺካጎ ሕብራት መንግስታት ኣሜሪካን ፊንላንድን ብዓቢ ድምቀት ተባዒሉ ብርክት ዝበሉ ኤርትራውያን ነበርቲ ስዊዘርላንድ ብ20 ግንቦት ኣብ ከተማ የቨርዳን ኣብ ዘካየድዎ ጽምብል ፈጻሚ ጉዳያት ኤምባሲ ኤርትራ ኣቶ ኣድም ዑስማን ኣብ ዘስምዖ ቃል ንመላ ህዝቢ ኤርትራን ፈተውቱን ከምኡውን ሓይልታት ምክልኻል ዮውሃና ድሕር ምግላጽ ኣብ ዝሓልፈ መድረኻት ኣብ ዝተፈላለየ መድያት ቃልሲ ዝተመዝገበ ዓወታት ኣብዚ ንኣቶ ዘለና ተስፉ መድረኽ ብዓጸፋ ስራሕ ከም ዝኹላዕ ጽኑዕነቱ ገሊጾም
እቲ መደብ ብባህላውን ስነ-ጥበባውን መሰናዶታት ደሚቑ ምንባሩ ካብቲ ቦታ ዝተላከ ጸብጻብ ኣፍሊጡ ብተመሳሳሊ ኤርትራውያን ተቐማጦ ከተማ ቺካጎ ሕብራት መንግስታት ኣሜሪካ ብዝወደቦ ጽምብል ብ24 ግንቦት ስነ ስርዓት ምስቃል ባንዴራ ኤርትራ ብማእከል ምምሕዳር ከተማ ቺካጎ ኣካይዶም ኣብቲ ብሃገራዊ መዝሙር ኤርትራ ዝተሰነየ ኣጋጣሚ ከንቲባ ከተማ ቺካጎ ዝለኣኾ ናይ እንቋ ሓጎሰኩም መልእኽቲ ድማ ተነቢቡ እዚ ከምዚ ኢሉ እንከሎ ማሕበረኮም ኤርትራውያን ነበርቲ ፊንላንድ ቅያስጡ መስርዕ ብዝብል ቴማ ብ20 ግንቦት ንጥምረቱን ድልውነቱን ሓድሽ መድረኽን ብዘንጸባርቕ ባህላዊ ትሕዝቶ ዝማዕረገ ጽምብል ኣካይዱ ክብራት ዓዘብቲ ድሕሪ ዝሓጻር መሰጋገሪ ናግራው ዝያታት ሒዘ ክምለሰኩም እዩ ንምክትታልኩም ክትቀጽሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናቕጽለይ ክብራት ዓዘብቲ ስለምክትታልኩም ኣዝየ መስግን ዜና ኣውጻኢ ቻይናን ሩስያን ንክልታዊ ዝምድነን ዘደልድል ሓድሽ ስምዓት ከቲመን ክልቲአን ሃገራት ነቲ ስምዓት ዝኸተማ ካብ 22 ግንቦት ኣብ ቻይና ዑደት ክፍጽም ዝቐነየ ቀዳማይ ሚኒስትር ሩስያ ሚኻኤል ሙሽስቲን ትማል 24 ግንቦት ምስ ሰመዝ ቻይና ኣብ ከተማ ቤጂን ኣብ ዘካየዶ ርክብ እዩ ኣብቲ ርክብ ኣብ መምዕባል ቁጠባ ብቐንዱ ኸኣ ኣብ ምልዋጥ ንግዲ ዝጸንሐ መጠን ክብ ንምባል ኣብ ምርዳእ ከም ተበጽሐ ተገሊጹ ምስ ፕሬዚደንት ሺ ጂንፒንግ ኣብ ዘካየዶ ርክብ ቀዳማይ ሚኒስትር ሙሽስቲን ዝምድና ክልቲአን ሃገራት ኣቐዲሙ ተበፂሑ ኣብ ዘይፈልጥ ደረጃ በሪኹ ከም ዘሎ ገሊጾም ንግዳዊ ልውውጥ ክልቲአን ሃገራት ኣብ ዝሓለፈ ዓመት ናብ እስታት $190 ቢልዮን ክብ ከም ዝበለ ዝጠቕሱ ጸብጻባት ቻይና ኣብ ዝዋን ዝዓበየት ዕዳጋ ሰደድ ባህርያዊ ጋዝ ሩስያ ምዃና የነጽሩ ብመሰረት ማዕከናት ዜና ሩስያ ሰደድ ባህርያዊ ጋዝ ሩስያ ናብ ቻይና ኣብ ዓመት እዚ ብ400 ክብ ክብል ትጽቢት ይግበረሉ መንግስቲ ቻይና ፍርያት ኣሜሪካዊ ኩባንያ መፍረ ረቂቕ ኤሌክትሮኒካዊ መኽዘኒ ሓበሬታ ማለት ቺፕ ዝኾነ ማይክሮን ኣብ ሃገሩ ኣብ ኣገልግሎት ከይውዕል ኣጊዱ መንግስቲ ቻይና ትማል 24 ግንቦት ኣብ ዘውፅኦ መግለጺ ፍርያት ናይቲ ኣሜሪካዊ ኩባንያ ናይ መራኸቢታት ጸጥታዊ ሓደጋ ከም ዘለዎ ይወቂሱ እቲ ኣሜሪካዊ ኩባንያ ምስ ትካላት መፍረ ተንቀሳቓሲ ቴሌፎን ቻይና ኣርባሒ ንግዳዊ ስምዕ ከም ጸንሖ ዝጠቐሱ ጸብጻባት እዚ ብመንግስቲ ቻይና ዝተወስደ ስጉምቲ ኣብ ቁጠባ ኣሜሪካ ኣሉታዊ ጽልዋኡ ቀሊል ከም ዘይከውን ይረድኡ ኣሜሪካን መሻርክታን ሃገራት ምዕራብን ንዕብላለ ቻይናውያን ኩባንያታት ኣብ መፍረ ረቂቕ ኤሌክትሮኒካዊ መሳርሒታት ምግዛእ እገዳታት ክውስና ምጽንሐን ይፍለጥ ኢራንን ኢንዶኔዥያን ኣብ ዝተፈላለዩ ጽላታት ዘተኮረ ሓያሎ ስምዓት ከቲመን እቲ ስምዓት ትማል 24 ግንቦት ኣብ ኢንዶኔዥያ ምብጻሕ ዘካየደ ፕሬዚደንት ኢራን ኢብራሂም ራኢሲ ምስ ኢንዶኔዥያዊ መዘኑ ጃኮ ዊዶዶ ኣብ ዘካየዶ ርክብ ተበጺሑ ክልቲአን ሃገራት ብናይ ገዛ ርእሰን ባጤራ ንግዳዊ ምልዋጥ ከካይዳ ዘጠቓለለ 12 ስምዓት ከም ተፈራረማውን ተፈሊጡ ዓመታዊ ዘካየዶ ንግዳዊ ምልዋጥ ናብ ልዕሊ $20 ቢልዮን ክብ ንምባሉ ከም ዝሰርሓ ኣብ ትርክብ ሓቢሮም ኢራንን ኢንዶኔዥያን ኣብ መውሓዘባዊ ጸጥታ ብቐንዱ ድማ ኣብ ምቅላሽ ሽበራ ክትተሓጋገዛ ምዃነን እውን ተገሊጾም ልዕሊ 70 ዓመታት ዕድመ ዝገብረ ዲፕሎማስያዊ ዝምድና ዘለዎን ኢራንን ኢንዶኔዥያን ኣንጻር ቤናዊ እገዳታትን ምትእትታዋትን ሓበራዊ መርገጺ ከም ዘለወን እዮም ጸብጻባት ዝጠቕሱ ናይ መወዳእታ ዜና سعود عربን ካናዳን ካብ 2018 ተበቲኹ ንጸንሐ ዲፕሎማስያዊ ዝምድና ናብ ንቦ ንምምላስ ከም ተሰማምዓ ሓቢረን ከም ኣካልቲ ስምዕ ክልቲአን ሃገራት ኣምባሳደራት ክልኻ ምዃነን በብውልቀን ኣብ ዘውፅኦ መግለጺ ኣፍሊጠን ብዘይካዚ ስዑድ ዓረብ ካናዳን ንትግባረት ስምዕ ናይ ላዕሎ ሰመዚ ርክባት ከካይዳ ምዃነን ሓቢረን ኣለዋ ካናዳ ብ2018 ንስዑድያ ብጉዳይ ሰብኣዊ መሰላት ድሕሪ ምውቃሳ ዝምድና ክልቲአን ሃገራት ከም ተበትከ ጸብጻባት ይረዱ ነስዓ ሰዳሎ ዜና ንምዛም ኣርሳ ዜና ክደግመልኩም ወግዓዊ ጽምብል መበል 32 ዓመት ናጽነት ብልዑል ድምቀት ተኻይዱ ኣብ ምቅባል ጽዋ ህያብ ናጽነት ዝተረየ ስነ ስርዓት ንቴማ ጽምብል ናጽነት ብልክዕ ዘንጸባርቕ ምዃኑ ተገሊጹ
مبل 32 عام صنبل ناصنت إيرترا بسويسرلاند شيكاغون فنلندن بعبي دمقت ተባሂሉ ኣብ ዜናታት ወጻኢ ቻይናን ሩስያን ክልታዊ ዝምድናን ዘደልድል ሓድሽ ስምዓት ከቲመን መንግስቲ ቻይና ንፍርያት ኣሜሪካዊ ኩባንያ መፍረሪ ረቂቕ ኤሌክትሮኒካዊ መኽዘኒ ሓበሬታ ማይክሮን ኣጊዱ ኢራንን ኢንዶኔዥያን ኣብ ዝተፈላለየ ጽላታት ዘተኮረ ሓያሎ ስምምዓት ከቲመን ዝኸበርኩም ተዓዘብትና ሰዓት ዝተዳለወ ዜናዊ መሰናዶ ኣብዚ ፍጻመ ስለምክትታልኩም ኣዝየ መስገን ቅድሚያ ካጽነት ተኸረብኩም